ንሰሉስ 31 ታሕሳስ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ሃገራዊ ኮሚሽን ምርጫ ኢትዮጵያ ህወሓት ሓፈሻዊ ጉባኤ ከካይድ ሓቲቱ። ካዝና ኣሜሪካ ብቻይናውያን ሃከራት ኮምፒተር መጥቃዕቲ ከም ዝበጽሖ ኣፍሊጡ። ስልጣኑ ዝተኣገደ ፕሬዝደንት ደቡብ ኮርያ ትእዛዝ ማእሰርቲ ወፂሉ። ሰራዊት ኢትዮጵያ ካብ ተልእኾ ዓቃብ ሰላም ሶማልያ ከይወፁ ሓደ በዓል ስልጣን ጁባላንድ ኣጠንቂቑ። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም። ሃገራዊ ኮሚሽን ምርጫ ኢትዮጵያ ህወሓት ሓፈሻዊ ጉባኤ ከካይድ ሓቲቱ። ሃገራዊ ቦርድ መረጻ ኢትዮጵያ ህወሓት ክሳብ ለካቲት 2025 ሓፈሻዊ ጉባኤ ከካይድ ከም ዝግባእ ኣተሓሳሲቡ። ብመሰረት እቲ ቦርድ ህወሓት ድሕሪ ፍሉይ ምዝገባ ኣብ ሽዱሽተ ኣዋርሕ ሓፈሻዊ ጉባኤ ከካይድ ነይርዎ። ይኹን እምበር እቲ ውድብ ሓፈሻዊ ጉባኤ ንምክያድ ዘኽእሎ ዝኾነ ይኹን ንጥፈት ይፍጽም ከም ዘሎ ኣፍልጦ ከም ዘይብሉ እቲ ቦርድ ኣብ ዘውፅኦ መግለጺ ኣመላኺቱ። እቲ ቦርድ 22 ታሕሳስ 2017 ብኣቆጻጽራ ግእዝ ኣብ ማሕበራዊ ሚድያ ኣብ ዝሃቦ መግለጺ ህወሓት ክሳብ 3 ለካቲት ሓፈሻዊ ጉባኤ ከካይድ ኣተሓሳሲቡ ኣሎ። ህወሓት ብፍሉይ ኩነታት ካብ ዝምዝገብ ንድሓር ኣብ ውሽጢ ሽዱሽተ ኣዋርሕ ሓፈሻዊ ጉባኤ ከካይድ ከም ዘለዎ ኣፍሊጡ ምንባሩ እቲ ቦርድ ወሲኹ ገሊጹ። እንተኾነ ግን ብወገን ህወሓት ዝተኻየደ ዝኾነ ምንቅስቓስ ከም ዘየለን ኣብ ዝተረፈ ክልተ ወርሒ ዘይመልእ ግዜ ድማ ሓፈሻዊ ጉባኤ ከካይድ ከም ዘለዎ እዩ ጠቒሱ። ህወሓት እዚ ክፍጸም እንተዘይክኢሉ ግን ሕጋዊ ስጉምቲ ከም ዝወስድ ወሲኹ ኣተሓሳሲቡ። እቲ ቦርድ ኣብ ማሕበራዊ ገጹ ኣብ ዝለጠፎ ደብዳበ ብዕለት 17 ታሕሳስ 2017 ከም ዝተጻሓፈ እዩ ዘመልክት። ብፍሉይ ዝተመዝገበ ውድብ ካብ ዝተመዝገበሉ ዕለት ጀሚሩ ኣብ ውሽጢ ሽዱሽተ ወርሒ ሓፈሻዊ ኣኼባ ከካይድ ከም ዘለዎ ነዚ ዝምልከት ኣዋጅ ይገልጽ። ህወሓት ኣብ ትሕቲ ፍሉይ ኩነታት 3 ነሓሰ 2016 ከም ዝተመዝገበ መግለጺ እቲ ቦርድ የዘኻኽር። እቲ መግለጺ ወሲኹ፣ እቲ ቦርድ ኣብ ዝተፈላለየ ኣጋጣሚታት ናብቲ ውድብ ኣብ ዝጸሓፎም ደብዳቤታት እቶም ዝተዋህቡ ውሳኔታት ብምኽባር ኣብ ዝተረፈ ሓጺር ግዜ ሓፈሻዊ ባይቶ ከጽውዕ ብትሪ ይላቦ ከም ዘሎ ይሕብር። ኣብቲ ብኣደ መንበር ቦርድ መረጻ ሜላትወርቅ ሃይሉ ዝተፈረመ ደብዳቤ፣ ኣብቲ ውድብ ብፍሉይ ካብ ዝተመዝገቡ ግዜ ጀሚሩ ሓፈሻዊ ጉባኤ ከካይድ ዝግብኣሉ ግዜ ድሕሪ ክልተ ኣዋርሕ ከም ዝዛዘም ይጠቅስ። እቲ ደብዳበ እቲ ብውድብ ብመሰረት ሕጊ ግዴትኡ ኣብ እዋን እንተዘይተፈጺሙ፣ እቲ ቦርድ ኣብ ሕጊ ተመርኪሱ ግቡእ ዝበሎ ውሳነ ክወስድ እዩ ይብል። ደብዳቤን ናይ ምዝገባ ምስክር ወረቐትን ካብ ዝበጽሓሉ እዋን ጀሚሩ ኣብ ውሽጢ ሽዱሽተ ኣዋርሕ ተዓዛብቲ ቦርድ ኣብ ዝተረኸብሉ ሓፈሻዊ ኣኼባ ከካይድ ከም ዝግባእ እዩ እቲ ቦርድ ኣፍሊጡ። እቲ ውድብ ብ3 ነሓሰ 2016 ብፍሉይ ኩነታት ስለ ዝተመዝገበ፣ ክሳብ 3 ለካቲት 2017 ሓፈሻዊ ጉባኤ ከካይድ ትጽቢት ከም ዝግበር እቲ ቦርድ ወሲኹ ኣነጺሩ ኣሎ። ምእንቲ እቲ ቦርድ ምስ ምድላው ሓፈሻዊ ጉባኤ ዝተኣሳሰሩ ንጥፈታት ክከታተል፣ እቲ ውድብ ሓፈሻዊ ጉባኤ ቅድሚ ምግባሩ 21 መዓልታት ኣቐዲሙ ሓፈሻዊ ጉባኤ ከካይድ መዓልቲ ንቦርድ ዝሕብር ትጽቢት ይገብር ክብል እቲ መግለጺ። እንተኾነ፣ እዚ ደብዳበ ክሳብ ዝተጻሓፈሉ ዕለት፣ እቲ ቦርድ እቲ ውድብ ካብ ዝምዝገብ ጀሚሩ ኣብ ውሽጢ ሽዱሽተ ኣዋርሕ ሓፈሻዊ ኣኼባ ንምክያድ ንጥፈታት የካይድ ከም ዘሎን ከም ዘየሎን ኣፍልጦ የብሉን። ኣመራርሓ ህወሓት ንኣዋርሕ ኣብ ክልተ ተገሚዑ ኣብ ምስሓብ ከም ዝጸንሐ ክግለጽ ጸኒሑ እዩ። ብኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤልን ፕሬዝደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳን ዝምርሑ ክልተ ጉጅለታት እቲ ውድብ ካብ መፋርቕ ዝሓለፈ ዓመት ጀሚሩ ኣብ ምስሓብ ይርከቡ። ካዝና ኣሜሪካ ብቻይናውያን ሃከራት ሰርሰርቲ ኮምፒተር መጥቃዕቲ ከም ዝበጽሖ ኣፍሊጡ። ኣብ መንግስቲ ቻይና ዝሰርሕ ኮምፒተር ሃከር ኣብ ሓደ መኽዘን ኣሜሪካ ሰሪቑ ናይ ሰራሕተኛታት ኮምፒተርን ሚስጥራዊ ሓበሬታን ከም ዝረኸበ ሰበ ስልጣን ኣሜሪካ ኣፍሊጦም። እዚ ኣብ ከባቢ መጀመርታ ወርሒ ታሕሳስ ኣብ ኤውሮጳ ከም ዘጋጠመ ቤት ጽሕፈት ካዝና ናብ ኣባላት ባይቶ ኣብ ዝለኣኾ ደብዳበ ኣፍሊጡ። እቲ ሚኒስትሪ ምስ FBI ብምትሕብባር ነቲ ብሰንኪ እቲ ምጥፍፋእ ዘስዓቦ ጉድኣት ንምጽራይ ይሰርሕ ከም ዘሎን እዚ ድማ ብቐሊሉ ንዓና ዘይንርአ ምዃኑን ገሊጹ። ወሃቢ ቃል ኤምባሲ ቻይና ኣብ ዋሽንግተን ኣብ ዝሃቦ ሓበሬታ፣ እቲ ክስታት መሰረት ዘይብሉን ቀሊል መጥቃዕትን ምዃኑ ገሊጹ። ቤት ጽሕፈት ካዝና ናብ ኣባላት ባይቶ ዝተፈረመ ደብዳበ ብምልኣኽ፣ ኣብ ቻይና ዝመደበሩ ትካል ንሰራሕተኛታት ትካል ሓገዝ ዝህብ ሳልሳይ ወገን ትካል ስርዓት ከም ዝጠሓሰ ከሲሱ ኣሎ። እቲ ሳልሳይ ወገን ድሕሪ ምጥፍፋእ ካብ መስመር ወጻኢ ከም ዝወጸ ሰበ ስልጣን ገሊጾም። ወሲኹ ድማ እቲ ሃከር ሕጂ እውን ሓበሬታ ናይቲ ባንክ ክረክብ ከም ዝኽእል ዘርኢ ሓበሬታ ከም ዘየለ ገሊጹ ኣሎ። እቲ ባንክ ምስ FBIን CIAን ከምኡውን ኣብ ካልኦት ትካላት ብምትሕብባር ብሰንኪ እቲ ምጥፍፋእ እንታይ ከም ዘጋጠመ ንምርምር ይሰርሕ ኣሎ። ክሳብ ሕጂ ዝተኣከበ መርትዖታት ከም ዘመልክቶ፣ እቲ ሃከር ኣብ ቻይና ዝመደበሩ ኮይኑ፣ ኣድቫንስድ ፐርሲስተንት ትሬት ዝበሃል ሜላ ተጠቂሙ እዩ። ብመሰረት ፖሊሲ መኽዘን፣ ብAPT ዝፍጸም መጥቃዕቲ ብቐሊሉ ዝረአ ኣይኮነን ይብል እቲ ደብዳበ። ስልጣኑ ዝተኣገደ ፕሬዝደንት ደቡብ ኮርያ ትእዛዝ ማእሰርቲ ወጺኡሉ። ቤት ፍርዲ ሴኡል ኣብ ልዕሊ እቲ ተኣጊዱ ዘሎ ፕሬዝደንት ደቡብ ኮርያ ዩን ሱክ ዩል ብ3 ታሕሳስ ወታደራዊ ሕጊ ንምትግባር ብዝገበሮ ፈተነ ትእዛዝ ማእሰርቲ ኣውጺኡሉ። እቲ ትእዛዝ ዝወጸ እቲ ብክሲ ናዕብን ክድዓትን ሓያሎ ምርመራታት ዝገጠሞ ዘሎ እዩ። ኣብ ዝሓለፈ ክልተ ሰሙናት ንሕቶ ንክቐርብ ዝቐረበሉ ሰለስተ ጻውዒት ዕሽሽ ድሕሪ ምባሉ እዩ። ሰንበት ምሸት መርመርቲ ንዩን ብናዕብን ስልጣን ዘይግቡእ ምጥቃምን ተኸሲሱ ትእዛዝ ማእሰርቲ ከውጽእሉ ዝሓተቱ ኮይኖም፣ እዚ ስጉምቲ እዚ ጠበቕኡ ዘይሕጋዊ ክብል ገሊጽዎ ኣሎ። ደቡብ ኮርያ ካብቲ ንሓጺር እዋን ዝጸንሐ ኣዋጅ ወታደራዊ ሕጊ ንደሓር ኣብ ፖለቲካዊ ቅልውላው ትርከብ ሃገር ኮይና፣ ዩንን ተካኢኡን ክልቲኦም ብባይቶ ካብ ስልጣን ተኣልዮም እዮም። ዩን ኣብ ታሪኽ እታ ሃገር ናይ መጀመርታ ኣብ ስልጣኑ እንከሎ ማእሰርቲ ዘጋጠሞ መራሒ እዩ። መርመርቲ ነቲ ትእዛዝ ንምፍጻም ክሳብ 6 ጥሪ ግዜ ኣለዎም፣ ንኽናዋሕ ድማ ክሓቱ ይኽእሉ እዮም። መርመርቲ ብጉጅለ ጸጥታን ሰልፈኛታትን ክፈሽሉ ስለ ዝኽእሉ ግን ነቲ ትእዛዝ ክፍጽምዎ ይኽእሉ ድዮም ኣይክእሉን ንጹር ኣይኮነን። ኣገልግሎት ጸጥታ ፕሬዝደንት ኣቐዲሙ መርመርቲ ናብ ቀጽሪ ቤት ጽሕፈት ፕሬዝደንትን ናብ ናይ ብሕቲ መንበሪ ዩንን ብምእታው ብቤት ፍርዲ ዝጸደቐ ፍተሻ ከይገብሩ ዓጊትዎም ነይሩ እዩ። ትማሊ ሶኒ ጉጅለ ሕጊ ዩን ወታደራዊ ሕጊ ምእዋጅ ሕገ መንግስታዊ መሰል እቲ ፕሬዝደንት ስለ ዝኾነ መርመርቲ ክኣስሮ ስልጣን ከም ዘይብሎም ገሊጹ እዩ። ዩን ኣቐዲሙ ንውሳነ ወታደራዊ ሕጊ ምእዋጅ ዝተኸልከለ ኮይኑ ክሳብ መወዳእታ ክቃለስ ምዃኑ ቃል ኣትዩ ነይሩ እዩ። ዋላ እኳ ካብ ሕጋውን ፖለቲካውን ሓላፍነቱ ከም ዘይርሕቕ እውን እንተገለጸ፣ ጠበቕኡ ዩን ጋፕ ግን ነቶም ኣቐዲሞም ዝተገብሩ ሰለስተ ጻውዒት ዘየኽብሩ ምኽንያት ብሰንኪ ሕጋዊ ስክፍታታት ምዃኑ ገሊጹ። ዩን ዝርከበሉ ቦታ ብወግዒ ዝፍለጥ እኳ እንተዘይኮነ፣ ካብታ ሃገር ንኸይወጽእ ግን ተኣጊዱ ኣሎ። ኣባላት ባይቶ ደቡብ ኮርያ ካብ ስልጣኑ ክእለ ድሕሪ ምድማጾም፣ ካብ 14 ታሕሳስ ጀሚሩ ካብ ፕሬዝደንታዊ ስርሑ ተኣጊዱ ዝርከብ ኮይኑ፣ ጠቕሊሉ ካብ ስልጣኑ ክእለ ዝኽእል ግን ብሕገ መንግስታዊ ቤት ፍርዲ እታ ሃገር ቀጻሊ እንተኾይኑ ጥራይ እዩ። ኣብዚ ሕጂ እዋን ኣብቲ ትሽዓተ ኣባላት ዝሓቖፈ ሕገ መንግስታዊ ቤት ፍርዲ ሽዱሽተ ደያኑ ጥራይ እዮም ዘለውዎ። ተቓወምቲ ኣባላት ባይቶ ምሕጻይ ሰለስተ ተወሰኽቲ ደያኑ ዩን ካብ ስልጣኑ ናይ ምእላይ ተኽእሎኡ ክዓቢ ተስፋ ገይሮም እኳ እንተነበሩ፣ ዝሓለፈ ሰሙን ግን እማመኦም ብቀዳማይ ሚኒስትር ሃን ዳክ ሱ ትቕቡል ከም ዘይኮነ ተሪፉ እዩ። ካብ ሽዑ ጀሚሩ ተቓወምቲ ነቲ ዩን ካብ ስርሑ ምስ ዝተኣገደ ግዜያዊ መራሒ ኮይኑ ዝቐጸለ ሃን ካብ ስልጣኑ ንምእላይ ኣድሚጾም እዮም። ሕጂ ድማ ነቲ ኣብዚ እዋን እዚ ግዜያዊ ፕሬዝደንት ግዜያዊ ቀዳማይ ሚኒስተር ኮይኑ ዘገልግል ዘሎ ሚኒስተር ፋይናንስ ቾይ ሳንግ መኮንን ከምኡ ክገብሩ ምዃኖም የፈራርሑ ኣለዉ። ሰራዊት ኢትዮጵያ ካብ ተልእኾ ዓቃቢ ሰላም ሶማልያ ከይወጹ ሓደ በዓል ስልጣን ጁባላንድ ኣጠንቂቑ። ሓድሽ ተልእኾ ሕብረት ኣፍሪቃ ኣብ ሶማልያ ስራሕቲ ዓቃብ ሰላም ንምጅማር ሰዓታት ኣብ ዝተረፈሉ እዋን፣ ሰራዊት ኢትዮጵያ ካብቲ ተልእኾ ከይወጹ ሓደ በዓል ስልጣን ጁባላንድ ኣጠንቂቑ። እዚ ዝኸውን ዘሎ ባይቶ ጸጥታ ዝሓለፈ ሰሙን ነቲ ሓድሽ ተልእኾ ድሕሪ ምጽዳቑ እዩ። ምክትል ፕሬዝደንት ዞባ እታ ሰራዊት ኢትዮጵያ ዝርከቡላ ጁባላንድ ማሕሙድ ሳይንድ ዓደን ንኢትዮጵያ ካብቲ ተልእኾ ምግላል ከም ዝቃወም ገሊጹ ኣሎ። ንሱ ኣብ ባይታ ዘሎ ኩነታት ጸጥታ ካብቲ ንዓመት ዝኸደ ምስሓብ መዘክር ስምምዕ ኢትዮጵያን ሶማሊላንድን ተፈልዩ ክረኣይ ኣለዎ ይብል። ናይ ወታደራት ኢትዮጵያ ንምውጻእ ንኣልሸባብ ዝጥዕም ምዃኑን ይምጉት። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።